ሰላም ክቡራት ተኸታተልቲ ሲኤም ኤክስትራ ሾው ስፖርት ዕለታዊ ጸብጻብ ዜና ስፖርት ሒዝና ልኩም ቀሪብና ኣለና። ሰናይ ምክትታል። ኣብ ሃገረ ፈረንሳ ንመበል 21 ጊዜያዊ ምክያድ ዝርከብ ዙር ኣልሳክን ቀዳም 2 ሐምለ ብረብዓይ መድረኹም ቀፂሉ። ኣብዛ መድረኽ ድማ ተቐዳደምቲ 133.5 ኪሎ ሜትር ዝርሕቀታ መድረኽ እዮም ኣካይዶም። ኣብ መወዳእታ ነዛ መድረኽ ኖርዌጃዊ ኣባል መጋቢት ጋንታ ኢንተር ማርሸም ሃልቮር ዶልቨን ንውድድሩ ብ2 ሰዓትን 52 ደቂቕን 21 ካልኢትን ብምዛም ቀዳማይ ኮይኑ ተዓዊቱ ብላ። ኣባል ሎቶም ሲላስ ኮይንችን ኣባል ኣስታናይ ጣልያዊ ሲሞነ ዛሃዚንን ድማ ብተመሳሳሊ ግዜ ድሕሮም ካልኣይን ሳልሳይን ተርታ ሒዞም ሕንፃፅ ረጊፆም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣባላት ጀርመናዊት ጋንታ ባይክ ድሕዝቦ ደረጃታት ምስ ንዕዘብ ድማ ብ14 ካልኢት ድሕሩ ሚልክያስ ማእከል 10 ዩኤል ሃብተኣብ ድማ ብ2 ደቂቕን 20 ካልኢትን ድሕሩ መበል 105 ዳዊት የማነ ድማ ብ11 ደቂቕን 31 ካልኢትን ድሕሩ መበል 132 ተርታ ሒዙ ውድድሩ ዛዚሞም። ኣባል መጋቢት ጋንታ የኤፊዲኬሽን ስፓኛዊ ማርከል ቤሎኪም ንዙር ኣልሳልክ መርሕነቱ ዝቕልሶ ዘለዎም ተቐዳደማዩ። ሚልክያስ ማእከል ብ12 ደቂቕን 6 ካልኢትን ድሕሩ መበል 90 ዩኤል ሃብታ ብ14 ደቂቕን 11 ካልኢትን ድሕሩ መበል 110 ዳዊት የማነም ብ15 ደቂቕን 10 ካልኢትን ድሕሩ መበል 118 ተርታም ሒዙሎም። ብነጥቢ ዕውት መድረኽ ኖርዌጃዊ ሃልቮር ዶልቨን ብ43 ነጥቢ ቀዳማይ ኮይኑ ክመርሕ እንከሎም ሚልክያስ ማእከል ድማ ብ2 ነጥቢ መበል 30 ተርታ ሒዙሎም። ስፓኛዊ ማርከል ቤሎኪም መርሕነት ብሉፅ መልእሰ ናይ ዝውድር ጨቢጡ ዘሎ ተቐዳማይ ክኸውን እንከሎም ሚልክያስ ማእከል መበል 63 ዩኤል ሃብተኣብ ድማ መበል 81 ተርታ ተሰሪዑሎም። ዙር ኣልሳክም ሰንበት ሰስን ሓሰብ 5 መድረኹ ክዛዝም እዩ። ኣብዛ መድረኽ ድማ ተቐዳደምቲ 134.6 ኪሎ ሜትር ዝርሕቀታ ውድድር ክካይድ እዮም። ድሕሪ ምዛም ቱር ዲ ፍራንስ ካብ ዝካየዱ ናይ ክላሲክ ውድድራት ዝኾነ ሳን ሰባስቲያን ቀዳም 2 ሐምለ ናይ መበል 44 ዓመት ውድድር ኣሳሊጦም። ኣብዛ 26 ኣብ ቱር ዲ ፍራንስ ተሳቲፎም ዝነበሩ ተቐዳደምቲ ዝተሳተፉላ ናይ ሓደ መዓልቲ ውድድር 211.4 ኪሎ ሜትር ሸፊና። ነዛ ውድድር ድማ ኢጣልያዊ ኣባል ሊትሬክ ጁልዮ ቺኮነም ንውድድሩ ብ5 ሰዓትን 5 ደቂቕን 33 ካልኢትን ብምዛም ቀዳማይ ኮይኑ ብምዕዋት 400 ናይ ሻይ ነጥቢ ወሲዱ። ኣባል ዩኤኢ ኢማራት ስዊዘርላንዳዊ ያን ክርስቲያን ብ9 ካልኢት ድሕሩ ካልኣይ ተርታ ብምሓዝ 320 ነጥቢ ክወስድ እንከሎ ኣባል ቡራ ቤልጅማዊ ማሲክም ቫን ጊልስ ድማ ብ19 ካልኢት ድሕሩ ሳልሳይ ተርታ ብምሓዝ 260 ናይ ሻይ ነጥቢ ወሲዶም። ኣብዛ ውድድር ዝተሳተፉም ኤርትራውያን ተቐዳደምቲ ኣባል ሊትሬክ ኣማኑኤል ገብረ እግዚአብሔር ካብ ዕውት መድረኽ ወዲ ጋንትኦም ጁልዮ ቺኮነ ብ7 ደቂቕን 15 ካልኢትን ድሕሩ መበል 69 ተርታ ክሕዝ እንከሎም ኣባል ስፓኛዊ ክለብ ብርጎስ መራዊ ቅዱስ ግን ፀወቱ ክዛዝም ኣይከኣለን። ኒውካስል ዩናይትድ ነታ ኣብ ዝሓለፉ መዓልታት በቓል ደረጃ ውዲኣቶ ዝነበረት መስርሕ ለቓሓላ ውልዳት ኣሮን ራምስዳል ዛዚማ ወግዓዊ ፀወታ ከም ዝገበረቶም ኣፍሊጣ። ኒውካስል ንኣሮን ራምስዳል ከተፍርሞ ዝኽኣለትም ቀዳማይ ዕላማ ኣጊራ ናብ መሰርዓ ክፅምብሮ ክሰርሓሉ ፀንሐትም ሓላ ውልዳት በርንሌይ ዝነበረ ጄምስ ትራንፎርድ ብዳግማይ ናይ ምዕዳግ ውዕል ተጠቒሙ ናብ ዘዕብየቶ ጋንታ ማንቸስተር ሲቲ ድሕሪ ምምላስ እዮም። ኒውካስል ኣብዚ ናይ ሓደ ውድድር ዓመት ናይ ልቓሕ ግዜ ራምስዳል ምስ ተምልጥ ዝቕፅል ዓመት በቋምነት ናይ ምዕዳጉ ፍቃድ ተዋሂብዋ እዩ። ኣሰልጣን ኒውካስል ኤዲ ሃዋ ቀዲሙ ኣሰልጣን ቦርማውዝ ኣብ ዝነበሩ ግዜ ምስ ኣሮን ራምስዳል ብሓባር ሰሪሑ ምንባሩ ኣይርስዕን። ኣብዚ ክራማት ከም ሁጎ ኢኪቴኪ፣ ሊያም ዴላፕ፣ ብራያን ቤፑ ክትምረፅ ዘይከኣለት ኒውካስል ንራምስዳል ድሕሪ አንቶኒ ኢላንጋ ዝዓደገቶ ካልኣይ ሓዳጊ ፈራሚኣ ናይ ክራማት እዩ። ኣሮን ራምስዳል ዝሓለፈ ዓመት እዩ ብ25 ሚልዮን ፓውንድ ካብ ኣርሰናል ናብ ሳውዝሃምፕተን ተፀምቢሮም። ሳውዝሃምፕተን ናብ ታሕተዋይ ዲቪዥን ምውራድ ሲዒቡ ግን ካብታ ጋንታ ወፂኦም ኣብ ኒውካስል ምስ ኒክ ፖፕ ተወዳዲሩ ቀዋሚ ሓላውላት ዝኾኑ ባይታ ንምፍጣር እዩ ናብ ኒውካስል ክፅምበር ኣብ ስምዕ በፂሑ። ምስ ማንቸስተር ሲቲ ብሓባር ምፍራም ስሎቬናዊ ኣጥቃዒ ሌፕዚግ ቤንጃሚን ሴስኮ ተፀሚዳ ዘላ ኒውካስል ቀዳማይ ወግዓዊ ጠለብ ከም ዘቕረበት ጋዜጠኛ ስካይ ስፖርት ኬት ዳውኒ ሓቢሩ። እዚ ኒውካስል ኣቅሪባቶ ዘላ ቀዳማይ ጠለብ ንመሸጣ ሴስኮ ብሌፕዚግ ክሕተት ፀንሐ መጠን ገንዘብ ምዃኑ ድማ ይግለጽ ኣሎ። ኒውካስል ኣቅሪባቶ ዘላ ጠለብ ኣብ 2 እብረ ዝኽፈል ክብረ ወሰን መጠን ክፍሊት ናይታ ጋንታ ዝኾነ 69.8 ሚልዮን ፓውንድ ምዃኑ እዩ ተገሊጾም። ኒውካስል ኣቀዲማ ናይ ነዊሕ ዓመታት ውጥናታ ንሴስኮ ከም ዘቕረበትሉን ኣብዚ ክራማት ናብ ሴት ጄምስ ፓርክ ኣግዒዛ ኣባላት ክትገብሮ ከም ዝገለፀትሉ ዝከር እዩ።
ካብ ኒውካስል ብተወሳኺ ማንቸስተር ዩናይትድ እውን ኣብዚ መስርሕ ብምህላዋ ሴስኮ ካብ ክልቲአን ጋንታታት ናብ ሓንቲአን ፅምበለሉ ኣማራጭታት ሓሰው ይብል ምህላው ተገሊፆም። ኒውካስል ኣቐዲማ 70 ሚልዮን ፓውንድ ናብ ሌፕዚግ ሰይዳ ብምህላዋ ድማ ነታ ብትሑት ባጀት ትንቀሳቐስ ዘላ ዝነገረላ ማንቸስተር ዩናይትድ ካብ ዕድጊ ስሎቬንያ ወፃኢ ዝገብራ ከይከውን ኣብ ደገፍታ ስጋት ሓዲሩሎም። ካብ ስሎቬናዊ ዝወፁ ምንጫታት ከም ዝሕብርዎም ኒውካስል ናይ ቻምፒየንስ ሊግ ስታፊኣ ከተቕርበሉ ብምዃና ሴስኮ ናብ ኒውካስል ክፅምበር ከም ዘሊም ክገልፁ ከለዉ ገለገለ ወገናት ድማ ሴስኮ ንክልቲአን ጋንታታት ማዕፁ ክፉት ከም ዝገብሮ ቀረብቱ ይገልፁ። መሰትኡም ብዝምልከት ብሌፕሲግ ዝሕተት ገንዘብ ዝማላእ ካብታ ጋንታ ከሰናበት ምስ ክለቡ ስምዕ ዘለዎ ሴስኮም ጉዳያቱ ንምክትታል ሌፕሲግ ኣንጻር ኣትላንታ ኣብ ዝህልዋ ምሕዝነታዊ ፆታ ወፃኢ ከም ዝተገብረ ይግለጽ ኣሎ። ማንቸስተር ዩናይትድ መንገዲ ሓላፊ መንመል ክሪስቶፈር ሴቪልያ ንጉዳይ ሴስኮ ክትከታተሎ መሪፃ። ቪቬል ኣቐዲሙ ኣብ ላስበርግ ምስ ሴስኮ ብሓባር ሰርሐ ኮይኑ ኣብ ምስጋር ሴስኮ ካብ ላስበርግ ናብ ሌፕዚግ እውን ኢዱ ዝሓወሰ ምዃኑ ይንገረሉ። ኣብ መጻኢ ሓደ ካብ ውፃታት ቃዕቲ መድረክ ኤውሮጳ ክኸውን ከም ዝኽእል ዝነገረሉ ሴስኮም ዝሓለፈ ናይ ውድድር ዓመት ኣብ ኩሎም ውድራት 25 ሾታት እዩ ኣመዝጊቦም። ካብ ዜናታት ማንቸስተር ዩናይትድ ከወፃና ድማ እታ ጋንታ ንስፓኛዋ ካፋል ባርሴሎና ፍሬሚን ሎፔዝን ምዕዳግ ብክለቡ ባርሴሎና ዝተሓተተ 61 ሚልዮን ፓውንድ መሸጢ ዋጋ ክትከፍሎ ፈቃደኛ ኮይና ምህላዋ ካብ ስፓኛ ዝወፁ ዜናታት ሓቢሮም። ሎፔዝ ሓደ ካብቶም ብባርሴሎና ንዕዳጋ ወሪዶም ዘለዉ ተፃውቲ ኮይኑ ካብ ብርክት ዝበሉ ኤውሮጳውያን ሱዑዳውያን ጋንታታት ቆልዓታ ወዲቆ ዝርከብ ተስፋ ካፋል እዩ። ማንቸስተር ዩናይትድ ካብ ነዊሕ ሒዛን ሎፔዝ ንምፍራም ቁርብ ነዝራኤት ጋንታ ብምዃና ንራሽፎርድ ናብ ባርሴሎና ብልቃሕ ክሰዶን ከላም ንሎፔዝ ክትዕድገሉ ትኽእል ባይታ ምስ ባርሴሎና ከም ዝዛረበት ድማ ይግለጽ ኣሎ። ፌርማ ሎፔዝ ንምርካብ 61 ሚልዮን ፓውንድ ከም ዝሰልዕ ዝነገረላ ማንቸስተር ዩናይትድ ንስፓኛዊ ሚና ኦልትራፎርድ መዕረፊኡ ንምግባር ኣብ ባርሴሎና ክወስዶ ዝፀንሐ ደሞዝ ብዕፅፊ ክትወስኸሉ ቅርብቲ ምህላዋን ድማ ነዚና ዝርግሐ ስፓኛውያን ጋዜጣታት ኣቃሊሐን። ሎፔዝ ኣቐዲሙ ካብ ናይ ፕሪምየር ሊግ ጋንታታት ዝወፁ ፃዊዒት ነፂጉ ብምንባሩ ማንቸስተር ዩናይትድ ነዚ መስርሕ ተፈጻሚ ንምግባር ክከብዳ ከም ዝኽእል ድማ ይእመት። ዌስትሃም ዩናይትድ ነቲ ምስ ኒውካስል ነበረ ውዕል ዛዚሙ ነፃ ፃውታይ ኮይኑ ፀንሐም እንግሊዛዊ ካሉም ዊልሶን ምስ ክፅምብሮ ከም ዝወዳእትሉም ዴቪድ ኦርቲስተን ኣብ ናይ ኤክስ ሕሳቡ ኣፍሊጡ። ከም መግለፂ ዴቪድ ኦርኒስተን ወዲ 33 ዓመት ካሉም ዊልሶን ሕክምና መርመርኡ ከም ዝወድአን ኣብ ለንደን ስታዲየም ዘፃውቶ ናይ ሓደ ዓመት ውዕል ከም ዝኣሰረን ድማ ገሊፁ። ኒውካስል ካሉም ዊልሶን ናብ ሓድሽ ውዕል ክሳምዑ ብዘይምኽኣሎም ኒውካስል ዘበራ ናይ ሓደ ዓመት ናይ ምንዋሕ ውዕል ዊልሶን ተግባራዊ ክትገብሮ ፈቃደኛ ብዘይምንባራ ብ30 ሰነ ምስ ካሉም ዊልሶን ተፈላለያ። ኣብ ክራማት 2020 ካብ በርማው ዝወፅዩ ምስ ናይስ ኣብ ቅድም ዓላሚኡ ኤዲ ሃዋም ኒውካስል ክሰርሕ ዕድል ዝረኸበ ካሉም ዊልሶን ኣብ 4 ዓመታት ናይ ሴንት ጄምስ ፓርክ ጊዜኦም ኣብ ኩሎም ውድራት ኣብ ዘካየዶም ኢሳሳን ግጥማትም 49 ሾታት ከመዝገበ በቂዑ እዮም። ኣብ ዓመተ ስፖርት 2022-2023 ዘመዝገቡ 18 ሾታት ፕሪምየር ሊግ እንግሊዝ ድማ ኣብ ናይ ፕሮፌሽናል መሪኡ ኣብ ሓደ ናይ ውድድር ዓመት ፕሪምየር ሊግ እቲ ዝበለፀ ናይ ሾቶም ጉዕሱ እዮም። ካሉም ዊልሶን ኣብ ዌስትሃም ነቲ ከም ናቱ ብተመሳሳሊ ውዕሉ ዛዚሙ ካብ ዌስትሃም ዝተሰናበተ ሚካኤል አንቶኒ ሓዲጉን ዝቀደም መስመር መጥቃዕቲ ክሽፍን እዩ ብኣሰልጣኒኡ ዌስትሃም ግራሃም ፖተር እምነት ተነቢሩሉ ካብ ከተማ ኒውካስል ናብ ከተማ ለንደን ይዕዞም። ውድ 38 ዓመት ብራዚላዊ ተኸላኻላይ ዴቪድ ሉዊስ መንገዲ ቆፕሮ ሳዊት ጋንታ ናብ ውድራት መድረክ ኤውሮጳ ተመሊሱ። ኣብ ሓፂር ግዜ ጫምኡ ናይ ምስቃል መደብ ከም ዘይብሉ ዝተገልጸ ዴቪድ ሉዊስ ምስታ ብስፓኛዊት ክዋን ካርሎስ ካርሴዶ እትዕለም ቆጵሮ ሳዊት ጋንታ ፓፎስ ክጻወት እዩ ፒሮም ወረቐትን ኣኽቲሞም። ዴቪድ ሉዊስ ምስ ብራዚላዊት ጋንታ ፎርታኤልዛ ክሳብ ታህሳስ 2023 ዝርጋሐ ዝነበረ ውዕሉ ዛዚሙ ቻምፒየን ቆጵሮስ ፓፎስ ን3 ዓመታት ክጻወት ተስማሚዑ። ሓዳስ ክለቡ ፓፎስ ብመንገዲ ምህጻሪ ጾታት ናብ መድረኽ ቻምፒየንስ ሊግ ኤውሮጳ ንምሕላፍ ኣንጻር ዩክሬናዊት ጋንታ ዲናሞ ኬቭ ተካይዶ ግጥም ተርኡ ክጻወተላ ልዑል እምነት ይሕዲር ኣላ። ዴቪድ ሉዊስ ኣብ 2025 ብሰንኪ ናይ ጥዕና ፀገማት ኣብ ክለብ ፎርታሌዛ ኣብ 17 ግጥማት ጥራዩ ክስለፍ ኪኢሉ። ሓድሽ ፈራሚ ኣርሰናል እንግሊዛዊ ኖኒ ማዱወከለ ብሓዳስ ክለቡ ዝተዋሃበ ናይ ዕረፍቲ ግዜ ዛዚሙ ሶኒ 4 ሓሰም ናብ ልምድ ክምለስ እዩ።
تشيلسي تعاوت وانشا كلبات عالم نختكون كاب نايم بدب قطمات كساب فرق فصامي ابزكايلهم صوتاتاتن عزوز تراز نبرو مارو كلم دحر زحلفو صوتاتا زبوز حور حاملم دحر منافو حداس كلوب ارسنال نايسس سامتات عرفتي هباتو مصلحه زفلت يوم ارسنال امناي ايسيا عودتا انصار ايس ميلان نيوكاسل توتنهام زبخوره ازتقعي ارسنال ناي ايسيا عودتا زازي مارو بشدشن حسن انصار فياريال قرام چعتن حسد مام انصار اتلتيكو بيلباو اب اميريتس اند كايدوم كلته قطمات كركبلهم كم زخيل بسفيهم يقلص علوم بخلتيو كنفتات ناي مصوات عامو زلو مادو كلم زحلفنا يودر عمت بمالا تشيلسي ابزكيرهم 46 قطماتم 10 حري شوطات كمزغبن كلو حموشنا شوطو علا دمام اداليوم زحلف حموس اندو بكورياويت غانتا اي اف سي سيول وكيلو انصار باشن امزنتاو قطم تصاوت جيسي لينغاردم دحر صوتان مولايتات لامينيا مالن ناي قرب عركو ماركوس راشفوردن كم استركبن امناي انستغرام قصاتهم تقيعوم أفت بارسيلنا ني اف سيول بقفح شوعته بسلسة زرتعته لصوتام يامال كتشوتات كمزقبن كله راشفورد مام أبزقتم تسفاز من قصاتات بمنص براقوم حانتنا بشتو استقيرت قرب جيروم لينغارد كم قبال مالتات يامال راشفوردن نبتوسخ دحر صوتا مسعر راشفورد ترخيب زوسدا سلون اب قصات انستغرام كتقع غزي اي وسدتلون زون كتصاوت تيم امنا مانشستر يونايتد رزيوم طبق محزنت كم زنبرم ذكريو نمرخ لينغارد راشفورد تعذبون هي قدم مصاوتم بول بوغبان ماتيجن دمام داغماي مرخ زون كتصاوت يونايتد نبر كبر ملسي هبوملو بوغبا نخلطيهم كم زنقفهم كصحفن كلهم ماتيج دما كلتيهم بحباري يخون صقم كبل نورتهم زغلص ملقتيم صحيفهم ليفربول نمعداغو زقربتو 110 مليون باوند بكلبو نيوكاسل تنزغو الكساندر إيساقن نا اسبانيا غعزو وديو قرامنا معسكر ملامد نيوكاسل ريبورت قبر مخانو تحبيروم إيساق نيوكاسل نا بإسيا توقعيزام أبزكاريتو محزن داو قطن بوكيروم أمنا يقدم كلبو ريال سوسيرات تمليسيو بناي ولقاونا ينبقعتو أسطاني يلمداتو كاكايت تنحوم متراف إيساق كامنا إيسيا غعزو بناي سلف مهارمتو مخانو قليتو زنبرا إيدي هاو دحرو قن هلاونو إيساق أمل لما مدين مع كريا سوسيرال كم سبو مرخب بزهان كم زفلت أيوم قليتهم عبودة صنحت نيوكاسل سوني ناب هاجرات ملسن كلام صنحت نيوكاسل دما قرام اتيك صنح مخانيو قليتهم صحفي ذا اتلتيك ديفيد اورتيستن كم زحبرو إساق ناي موصو تقولاتن عبوتو ان هالو قرام نام نيوكاسل تمليسو نلمدو كأصل مخانو حبيروم نيوكاسل بليفربول زقرب لك قدامه يطلب 110 مليون باوند دحرمن صاغام امغو كلتين كاتا صنحرك بزحتلو كم زلوم ابز غلصول زلو وان فابريزيو رومانوم ليفربول نيساق معداك تغبرو زلا زته كم زي قارزتن نيوكاسل متكاتا ايساق اتقعيا فريما كم تم حضر مع صوا كترحو فارنيا مستخون بستما حشمت طلب كملس مخنا قليصوم ودي سرانش عتن عمد إنجليزاو تصاوتاي كوموديل عالم أبنوس علمي جاموك سقلي دالو مهلاو غازيتا ديلا سبورت قليت عام أبتري كتاش إسران كتن كابتوتنهام دحرموتهم اتي حدا غزيه تسفاتن بيلو زنبره بقعتو نخملسم ناب كم تركن طلانزا مثلا هاغرات استنقزا اخسد العالي كابزلو بسጭት ንምግልጋልዩ ጾታ ደው ከብል ተቃሪቡ ምህላው ዝግለጸሎም ኣብዝ መጽሐድሽ ናይ ውድር ዓመት ኣብ መደባቱ ኣሰልጣኒ ኮሞ ሴስ ፋብሪጋስም ከም زيلس تنقرو دل علي بول قول متكايد تنقروولهم مدبنا كسامو داتا بمكتالكم دقيمنا ندامسكنا ابزقت الفيديو كسام نراقب كم تلمود لايك شير سبسكرايب بمقبار حلاونتكم دقفكم نايفرينا ندابلنام لوم زدالنا تحستوم ابزن زازم سلام